كعللكم اندي مصيه مخنياتو سلازنا فوقكم كغرمكم انا علل اندي مصينا فيقكم اندي كبراتن فتواتن تخاتلتي شدن رياكتس 1 كم يقنيكم عند حنينا مچم اسخا خملخ ايطفي خاندي እግዚአብሔር ይመስገን አነ ሰላም አለሁ ናምና ኢሎም አንተ ቪዲዮ ክንሰግር دغ رغزله رغت امنا ኢሎም አንተ ቪዲዮ ንረኽቦ ፍሊ ዝበለት ሕስቶ ትግራይ ጉድ ይወሪድዋ ዘሎ በጠቅላላ ማለት እዩ መዓልታዊ ዝጭወ ቆልዓ መዓልታዊ ዝስማዕ ብልሹን ግዕዙይን አሰራርሓ መዓልታዊ ተጠፍእ ተምሃሪት ዩኒቨርሲቲ ኩሉ ግዜ ልሙድ ኮይነሎም ኣብትና ኢሎም አንተ ጉዳይ መልኪትና እንትንደስስ ድማ ነዚ መሰረት ዝገበረ ስፍሕ ዝበለ ፕሮግራም ክህልወና እዩ ቅጽለ ቢሉ ዝተገረላይ ሸዊት ቢቶ ኩላኹም ትፈልጥዎ ኢኹም ማለት እዩ ብገንዘብ ወይ ከዓ ብስናዕ ገንዘብ ዘይተኣደነ ገንዘብ ናብ ሕወሓት ከኣቱ ኣብ ማእኸል እቶም ተጋደልቲ ከዓ ነዚ ጉዳይ ኣፈሽልና ኢሎም ዝተዛረብዎ ምስጢር ኣሎ እንታይ እዩ ክበፅሕ ነይሩ ብልዕሊኦም እንታይ ከ መፈሽሎም መን ከ ኢኹም ገይርዎም መን ከተዛረበ ናይሎም ማዓንቲ ጉዳይ ዳህሳስ ሚድያ እዩ ዝኸውን ፎረም ትግራይና ምሓራን ብዝብል ኣብ ማእኸል ጎደናታት መቀለ ዝወፁ መናእሰይ ልሙጽ ባንዴራ ሕጋውነት ዘይብሉ ኢምብለም ወይ ከዓ ምልክት ዘይብሉ ባንዴራ በመሓዝ ኣብ ጎደናታት ትግራይ ተራእዮም ብድሕሪኡ ግን ፖሊስ ኣብ ቀይደው ዒልዮም ክብል ተዛሪቡ ነይሩ ሕጂ እውን ድማ እቶም መናእሰይ ዘለዉ ኩነታትን እንታይ ዓይነት ሓሳብ ናብ ከምዚ ከም ዘለዓሎምን ኣብቲ ናይሎም ማዓንቲ ቪድዮ ብደንብ ጌርና ክንድስሶ ንኸውን ኣብ ትግራይ ዝግበር ዘሎ ናይ ኬሚካል ከም በዓል ሲያናይድ ዝኣመሰሉ ንዕደና ወይ ከዓ ንወርቂ ኣብ ዘፍስስዎ ዘለዎ ቦታታት ዝተፈላለዩ ጸገማት ዛጊድ ምርኣይ ጀሚሮም ኣለው እቲ ጉዳይ እዚ ካብ ምን መጽኢና ንምንታይ ከብኸምዚ ክንዛረበሉ ደሊና ኣብቲ ቪድዮ ትረኽቦ ስለዝኸውን ዝርዝር ሓበሬቱ ክንሪኦ ኢና መወዳእታ ግን ድማ ንእሽትለይ ዘይኮነ ሓበሬታ ወይ ከዓ ዓብይ ሓበሬታ ንምንታይ ከምዚ ንገብር ኣለና ዝብል መምህር በየነገር ዝግሄር ወይ ከዓ ውፉይ ሓደ ንብርጌድ ንሓመዱ ዘይነጽረሎም መንገዲ ከነጽረልኩም ኢሉ ሒዝዎ ዝመጸ ጉዳይ ኣሎ ክንድስሶ ኢና ንኸውን ንኹሉ ኩላምሉ እዚ ሽደን ሪአክት ስዋን እዩ ምሳና ሓቢርኩም ብምጽናሕ ነዚ ቻናል እዚ ሳብስክራይብ ላይክ ካሜራን ሼር ብምግባር ናብ ካልኦ ስለተባጽሑ ከምኡ ድማ ፍሊ ዝበለት ሕስቶ ክትረኽቡ እንተለኹም ሓናጻይ ዝኾነ ርእይቶ ጽሒፍኩም ስለትኸዱ ኩልኹም ክብረት ያበልና የመስግነ የቀኒልና ክብለኩም ይደሊ ጣዕመ ሃብተ ሽደን ክሓተካ እንዶ ንምንታይ እያ ዛ ኩላ ትግራዋይ ዩቲዩበር ዛዕባኣ ወይ ከዓ ቶፒክ ኣብ ጉዳይ ኤርትራውያን ትገብር ዘላ ኢሉ ገሊጽ ሌሎ ማለት እዩ ርእይቶ ሂቡንሎ ሕቶውን እያ ክምልሰሉ ከዓ ግቡእ ስለዝኾነ እዩ ሓደ ሴንተር ናይ ትዕላላትን ናይ ተወግዕታትን ወይ ከዓ ናይቲ ሚድያ ኤርትራውያን ኮይኖም ስለዘለው እዩ ካልኣይ ከዓ መብዛሕትኡ ግዜ እቲ ጉዳይ ወይ ከዓ ኣብ ሚድያ ኣጠቃቅማሲ ብዝሓሸ ኣግባብ ክሳብ ሕጂ ይጥቀሙ ፀንሑ ኤርትራውያን ስለዝነበሩ እዩ ትመበል ሳልሳይ ድማ ሓቂ ክንዘራረበሉ ሕርዳ ኮይና ብዙሕ ሰማዒ ቋንቋ ትግርኛ ፕሮግራም ሕርዳ ክሰርሕ ኮይኑ ናብ ተሰምዒኻ ናብ ሰምዕካ ኢኻ ካብ ተሰምዒኻ እቲ ቪድዮ ትረኽቦ ናብ ሰምዓካ ኢኻ ኣትፍኖ ስለዚ ሰማዕቲ ኣዝዮም ናይ ሚድያ ተኸታተል ስለዘለው እዩ እዚ ማለት ናይ ትግርኛ ፕሮግራም ሰማዕቲ የለውን ማለት ኣይኮነን ኣዝዮም ብዙሓት ሰማዕትን ተኸታተልትን ከዓ ሕጂ ኣለው እዮም እንተኾነ ግን ኣጋጣሚ ኮይኑ ማለት እዩ እቲ ናይ ዩቲዩብ ኣልጎሪዝማት ዝተፈላለዩ ትሕዝቶታት እውን በዚ ተዓብሊሉ ስለዝፀንሐ እዩ ትሕዝብ እንድሕር ኣቢልኩም ንኣብነት ከምዚ ዝተፈላለዩ ናይ ቲክቶክ ናይ ላይቭ ካልኦት ፕሮግራማት ብዙሓት ኤርትራውያን ዝዋስኡሉን ዝሳተፍሉን ስለዝኾነ እዩ ቀንዲ ምክንያቱ እዚ እዩ ብኻሊእ ባህላ ግን ኣብ ልዕሊ ኤርትራ ንኽሰርሑ ወይ ከዓ ተንኮል ሓሲቦም ኤርትራ ከምዚ ንኽትከውን ትግራይ ከምዚ ክትምዕብል ብፀጋም የማን ክትሓላለፋ ወዘተ ዝብል እዚ ተርከሽ መርከሽ ዝበለታ እዩ ዝበሎ ድኽምቲ ናይ ሽፍታ ዘረባ ኢሉ ወዳን ወድ መምህር ድኹም ዝኾነ ዘረባ እዚ ዋጋ ዝየብሉ እዩ እንተኾነ ግን እቲ ቀንዲ ምክንያቱ እዚ እዩ እንድሕር ተረዳዲእናሉ እዚ ይመስለኒ ማለት እዩ ናብ ናይሎም ማዓንቲ ቪድዮ ክሰግር ምሳይ ከም ትፀንሑ በዓል ሙሉእ ተስፋዬ ጥርጥር የብለይን let's go قتيليا حاريديا هتويا حميتها مويتها طفيايا እዚህ ኮይኑ ወግዓካ ሃይ ግዜ ተዋላሽ ግዜ ግን ታይገሩ በረመንዲ ሽዑ ግዜ ቆጥር ነይሩ ሕጂ ግዜ ቆጥራለ ታይገሩ ግዜና አልኩም ስማ አንዱ ግን ታይ ዘባሶም ዝኝ ዋይ ሓንተን ያኮ ወንበር በልመጣውስ حراي حنتني أنا قلدي أكو تمثل مبر وتاونبر يا حجي كلهم تفرحوا وياهم لتاونبر كتبها لكن كل سبب يزارب نو حقني تاسلو زخوني ورك إيدهم سلو زخوني ملحسهم أفهم عرق ميتك سلذي يلحسوا قال يزول مالتي لأن حساب يزقل ستبع زلاجن تاع تاونبر عين الدي أتدفع تاونبر زي أنتاي كوني مودة أنتاي من حيزوا أخ قلبت أي فلتني مالتي زي أتعمل بأسيت زلايلهم ما أكلني نكسرنا أتبع زلايلهم
حدش زينا أيوة تقال شويت بيتو تأثيرو زبلي تأثيرو وسانة جزياهم حدار تقرأي ونا أخت فلتيهم زبلي نمت أيو شويت بيتو تأثيرو تريزن كتسمعوا إخو خصو كم زحدرو زبط أحا قدعات بعلي كم زي تفلتت بمجلس إثيوبيا كم كله مكلاكي عبال زنبرو تجارو تأثيرو زنبرة دحار مستفتحة مستوم ناي تقرأ بزنبرو بكمن عم عفار زخدة كولونيل إياسو نقاشن شويت بيتو تكيو بأنفتب على حلف النت توهي بوت أنيحو دحار بنا شويت بيتو موراد خوريوش تشعن شعبتن زخونو ناي تقرأ أتملو حراي جون قبرو زتبه لحونا فيسبوك كمزي صحيف ولو بخمزي خا بوستيت ولو توانا نايتنا لو ما عندنا شويت بيتو قداي سراويت حيل سلام دحرنت شويت بيتو مليونات كاب حوحات تقبلوا ناب تقراي كملصوم حاسبو بوحلول منقدي افشلوم شويت اب قصصر كوعل مغباروم زنبرم تحواس ون مورال إليو نتي فيديو قليص وزل بزخونه اتاب حرامري زلو سراويت حيل سلام كم TDF ناب زبل كايو زغسس كم بقع زمسلو سب عشايو بمخنيات زوصه بمخنيات زامن سراويتيو زبلنا زلو جون قبرو مالتي جون قبرو نزي بوستيتو تقداي كن بخمزينا قلصو موداتا جن فيديو نقدم فوتيج نكاتات تسعة سعيت مؤها بلو يزبل بلو كلو يون بسرو تقلالو اي توم تقادلتي حرامريت وصيهم زلو انا كم سمعن انت خوين حرامريت زبحال نغير يلن دي حرامريت يلوم بعلم صوعو قدم قطقواطن نبرن اغر تمنن مستمن كوين كاتقالسلو برخا ددبيت محانسه حليف كازي بعل سبطان عايتن زنبره مريت حرامريت توهيل صوع سلا زنبره حرامريت الكاسيل كان ماخل سفلت عفار كتقالس توعيل كان مكرون وعلى خايز قد كان عاي قدن انويس كلايكا كمزي أبزي تريقوم زلهم حدا يو مقبل شو السرار حن حرد أجميرك نأكل قديفو نأكل زمحرو أكل صادق كوينو أكل خاء تعجستني زخونلو فلي زبالة تحساسبا خول لدي كالن زت تحساسبا سبات كيسرق وزجبر حدا فرحنتاي نحرد حقنياتات كوينهم فرح حاتيات اللوم مالت نحاتياتس يفرحوا مالت حقنياتات زي كوينهم فرح حقي زلو نحقي زفر حق تزي فرحوهم لعلن حق زي اللي تخوينو جن كل سب كسرق يدل كابزوم زطقسكم كل تعبيت مخنياتات ويك أجدبات قدب حلنان قدب حقن نحرد أتزي تجيرلو زخون سب كسرق يدل إن منتاي كل سب ننابس حلو يسحب ناب جبوي حق ألونت شفتها زوزحه غمدي عينت قالسي عوتها يكون نمنتاي عوت زي كونه مجمرت أملاخ نسهنا لبنايتهم تقالستهم كويري حقني عنت نايت قالس نايت منقدن كريو مالتي فتحاونت زلودي نبعلها فتح ندا غوسخ ندا خدكا مالتي خمزي حجي شيطومي خد حاسيبو نيرو نسخاتو خمزي تقبر زلها خندزي خنبكا حانت فيلا غزا غلغل زلو وقعتات اما وداتوغا حيزوم تاي كم زغورو يفلطنا زرو انه على تنقعته تحزو زي معري منقستن تلو موداتو خمزيو كما ينحرد لكم اب زحلفه حدا مصحف اندانبوكو ወይ ከዓ ዝኾነ ፓራግራፍ እንዳንበብኩ እንዳለኹሲ ካብቲ መጽሐፍ ማለትዩ ብዛዕባ እታሕጅሎሚ በህባት ሙዚቃታታን ብጽቡቕ ገጸ መሬታን እንፈልጣን እንዝክራን ዘለና ኮሎምቢያ ትባል ዓዲ እንዳራኣኹ ነይረ ማለትዩ ኮሎምቢያ ናይ ሙዚቃን ናይ ቡናን ዓዲ ጥራሕ ኣይኮነትን ቅድሚ ውሱን ዓመታት ኣመናውን ርሑቕ ዘይኮነ ግዜ ማለትዩ ብዝተፈላለዩ ናይ ሽፍትነትን ናይ ግዕዚናን ብልሽዋ አሰራርሓን ናይ ካርተኒላ ናይ ደባዩ ተዋጋእቲ ናይ حششن مزاوري زي حقه وعصاتن عدو خوينا نيرا مالت ازي غوبز ادري زمرحا باولو اسكوبار زبحال غرازماتنا يتعدي ناب كوفو حيزوم ززمت زنبره مالتي موداتو كولومبياويان اب شجر يم نيرو بعد ميدلين زبحالا ختماتاتهم كا كلن زوباتاتن ناي وق ناي عمص ناي شفتنت اسرار حنا سرح انزوعلا نيرن مالت دحرس توسن اوان اتوم عدي بمولኦም قوريصوم تلعيلهم اتو غداي يزي حيزنا نابدل هامتنبر ناب سلام سلازي يساغر بزبل زخونه حساب بلጭ ይልሎ ማለት حدا ግዜ ገደልያን ተፈጥር ስመዳዩ ይፈጥር ዝባሃል ምስላ ወለድና ይሰርሕ እዩ እዞም ህዝብታት ኩሉ ግዜ ብፍርሒ ብራዕዲ ተሸሚሞም ዝነብሩ ምዕባለ ስልጣነ ዝባሃል ወዘተ ዝባሃል ነገር የለን ኩሉ ግዜ ኣብ ዕዋን ዕጻት አትዮም ብሸፋቱ ዘይፍለጡ ናቁጣታት ቃልሲ ተኸፊቶም ነቶም ህዝብ ኸኣ ለይትን ቀትርን አደዳ ፍርሕን ስጋኣትን ገይሮሞም ህዝብ ይድቅስ ትዝጭወ ተቀተል ጓል ንሰይቲ ዝዕመጻ ደቃ አንስትዮ ብልሽዋ ሰራርሓ አነ መንግስት ዝብል ጎበዝ አድሪ ነናይ ባዕሎም ተተኳስ ሒዞም ነታ ከተማ حمس أبيلو ما مالتي بحد أقرأ تطوز
ዝበለት ያ ነራ ኮሎምቢያ ስለዚህ بحد እዋን ካብ ዘመናት እውን ኮሎምቢያ ናይ ዓለምና ማለት እዩ ዓርሰ ቀትለት ወይ ቀትለት ካብ ዝፍጸመለን ርእሰ ከተማታት ዓለም ተባሂላ ተጸዊዓ ነራ ሽዑ ንቀትለትስ ርእሰ ከተማ ኣለዎ ንገበን ርእሰ ከተማ ተሸይማስ ዋና ከተማ ናይ ገበንን ናይ ቀትለትን ተባሂላ ተጸዋዕ ነራ ድሕሪ ዝኹሉ ግን እቶም ህዝብታት መቸስ ሽግር እንዳበርትዕ እንትኸይዱ ሓደ ግዜ ለውጥ ከምጽ ዝኽእል ሰብ ነቲ ሽግር ዝፈጠረ ሰብ ከም ዘሎ ሁሉ ለውጥ ዘምጽ ሰውን ይውለድ ስለዝኾነ ንኣብነት ግብጻውያን ነሮም ሙሴ ኻል ካብ ሽግር ዘውጾም ማለት እዩ እስራኤላውያን ኣብ ትሕቲ ግብጽ ወሪድዎም ዝኹለይ ስቃይ እንትወጹ ከምኡ ብተመሳሳሊ ሙሴ ነርዎም ንካብቲ ሽግር ሒዝዎም ዝወጸ ንሜድሊን ከምኡውን ብጠቅላላ ንኮሎምቢያ ምስ ሕቡራት መንግስታት አሜሪካ ወይ ከዓ ምስ ዩኤስኤ ብምትሕባር እቶም ህዝብታትን እቶም ናይ ተዓዲ ተቃለስትን ጥቡቅ ዝኾነ ጻዕሪ ብምግባርዮም ነታሕጂ ዘላ ኮሎምቢያ ካንጽዋ ኢሎም ማለት እቲ ናይ ናውጣ ቃልሲ ዝነበረ ኣደንዛ ዝዕጽ ዝዛወረሉ ዝነበረ ዘይሕጋው ዝውውር ዝግበረሉ ከም በጃ ተታሒዞም ኣብ ስቃይን ኣብ መከራን ወሪዶም ዝነበሩ ህዝብታት ከዓ ናብ ሰላማዊ መንገዲ ዝመጹሉ መሰርሕን ተመክሮ እንታዩ ቤት ትምህርታት ምህናጽ ተብዚ ዝውዕል ገንዘብ ከዓ በአግባቡ ተታሒዙ ብብልሽዋ አሰራርሓ ዝሰርሑ ሰባት ፍርድን ስጉምትን ክረኽቡ ብምግባር ኣብ መወዳእቱ ነተዓዲ ህንጸት ክውዕል ዝኽእል ነትሕቲ ቅርጽ ዝኸውን ዝተፈላለዩ ንዋታውን ገንዘባውን ሓገዛት ምውጻእ ቴሌቶን ምትእኽኻብ እቶት ወዘተ ዝበሃል ንሰናይ ተግባር ምስ ህዝብን ምስ መንግስትን ተሓባቢሮም ተላዒሎም እዮም ነተዓዲ ለዊጦማ ዘለው ሕጂ ኮሎምቢያ ኩልና ምልስ ኢልና ክንዝክር ከለና ክልተ ምስልታት ይዝከረና እዩ ማለት እዩ በቲ ሓደ ወገን ፓብሎ ኤስኮባርን ዝዓነወት ዓድን ሕጂ ከዓ ኮሎምቢያን ሙዚቃን ቡናን ማለት እዩ ትግራይ እውን በተመሳሳሊ መንገድ ደብደል ሃመት ያዘላ ዘይምዕሪ መንግስት ማለት እዚን ዝፈጥር እዩ ትትሪእዎ ዘለኹም ኩሉ ናይ ኮሎምቢያ ስራሕ ወይ ከዓ ተግባራት ፓብሎ ኤስኮባር ካብ ዘይናኣሱ ኩሎም ክንሪኦም ኢና ሓደ በሓደ ተዝቕጽ ዘሎ ጉዳይ ናይቲ ቪድዮ ማለት እዩ ንኣብነት እዚ ጽምዶም ሓራን ትግራይና መቀለሎም 17082025 ዝብል እዩ እታ ልምጽ ባንዴራ ግን እንታይ እዩ ብልሓታ ዝብል ብልሓት የብላ ገለ የብላ ኣብ ውሽጢ ሸሊኹ መን ሒዙ ዘርጊሕዋ ኣሎ ንምንታይ እያ ተዘርጊሓ ሕግን ስነ ስርዓትን ዘለዎም ዲዮም ናይ ሰላማዊ ሰልፊ ፍቃድ ረኺቦም ዲዮም ገለ ዝበሃል የለን እዚ ማለት ቴርሞይል ዝኾነ ኤርያ ዝኾነ ሽፍታ አድሪ ወይ ከዓ ጎበዝ አድሪ ከም ሽፍታ ኤሉ ብድሌቱም በዋንነቱን መጽኡ ሰላማዊ ሰልፊ ክገብር እንድሕር ዳኺ ኢሉ እመኻ ብሕጊ ዘይተፈቅደ ሕጊ ዘይፈቅዱ ኣብ ሕግና ሕገ መንግስትን ዝየለ ማለት ሰላማዊ ሰልፊ ክግበር እንተሎ ፍቃድ ዝበሃላሉ ናይ ዲሞንስትሬሽን ፍቃድ ይሕተት ክትሕተት ከለኻ ከዓ ሓተት እንተለኻ ቶም ሓተትን እቶም መለስቲ ሰላማዊ ሰልፊ ዘፍቁዱ ሰባትን ክህሉ ዘለዎ ከማልኡ ዝግብኦም ረቋሕታት ኣሎ ካብኡ ናይ ካልኦት ሰባት መሰል ብዘይግህስ መልክዑ ናታቶም ሕቶ ብግቡኡን ንጹርን ብዝኾነ መንገዲ ዘቀርቡሉ ንኻልኦት ሰባት ድማ ሕቶኦም ክሓቱ እንተለው ናይ ካልኦት ሰባት እውን መሰል ስለዝኾነ መሰል ካልኦት ሰባት ዘይግህስሉ ካልኦት ድማ ንዕኦም ከይግህስዎም ሓለዋን ክንክንን እንዳተገብሮም ሰላማዊ ሰልፊ ክገብሩ ዝግባእ ዛስዋይ ከዓ ፒስፉል ዲሞንስትሬሽን ተባሂሉ ማለት እዩ ኣብዚ ጉዳይ እዚ ግን ክንሪኦ እንተለና ሕግን ሕጋውነትን ዝተላበሰ ኣይኮነን ሱቂልካ ደስ ዝብልካ ባንዴራ እንዳልዓልካ ማለት እዩ እዚ ዘይፍለጥ ሰላማዊ ሰልፊ ክትገብር እንድሕር ዳ ትውዕል ኣለኻ ኮይንካ ናይ ብሓቂ ሕግ የለን ማለት እዩ ንሱ ይዘረድካ ሕጂዞም ሰባት እዚኣቶም ረይዎም ፎረም ተጋሮም ሓራ ዝበሉ መናእሰይ ተኣሲሮም እቶም ናይ ትግራይን ኮኸብ ዘይብሉ ባንዴራ ኢትዮጵያ ሒዞም ዝተራእዩ መናእሰይ ምእሳሮም ኣረጋጊጽና ኣለና ብቁጽሪ 9 ዝኾኑ መናእሰዮም ኣብ ከተማ መቐለ ክፍለ ከተማ ሓወልቲ ዝተኣሰሩ ኣብቲ ቅስቀሳ ብዙሕ ዘላ ነገር ዝረአና እንታይ እዩ ዝተፈላለዩ ኣርማ ወሪና ኢና ኣብቲ ቅስቀሳ ናይ ልሙጥ ባንዴራ ልዕሊ 10 ሜትር 7 ሜትር ቁመቱ ልሙጥ ባንዴራ ምንም ናይ ፌደራል ባንዴራ ዘይኮነስ ልሙጥ ባንዴራ ናይ ምዝርጋሕ ዝመሳሰሉ ተራእዮም እዮም እምቢተኝነት እውን ተራእዮም እዮም ማለት እዩ ሕገወጥ ዝኾነ ኣብቲ ቅስቀሳ ናይ ልሙጥ ባንዴራ ልዕሊ 10 ሜትር 7 ሜትር ቁመቱ ልሙጥ ባንዴራ ምንም ናይ ፌደራል ባንዴራ ዘይኮነስ ልሙጥ ባንዴራ ናይ ምዝርጋሕ ዝመሳሰሉ ተራእዮም እዮም እምቢተኝነት እውን ተራእዮም እዮም ማለት እዩ ሕገወጥ ዝኾነ حراي سلازي بتقلل زبالة حساب كنري خلنا تأثرتي أي فلت أنتي كم زجبرو أساري أنتي كم زفقد يفلتن زي حدا كفتة ترى لو جدا إني رمالتيم
ካልኣይ ክፍተት ዝተራእየሉ ጉዳይ ዝትርእይዎ ዘለኹም ዕደና እዩ ናይ ወርቂ ዕደና ማለት እዩ መትረባት ተሰሪሖም ንጎቦታት ሓፂቡ ብዝወርድ መንገዲ ኣብ ላዕሊ እንዳተሓፀበ ዝትርእይዎ ዘለኹም ይሃንጽ ኣይኮነ ዘሎ ዓዲ ብኻልእ ባህላ የፍርስ ኬሚካል ወሲኹ ከዓ ዓዲ የባላሽ እዩ እስኪ እንታይ ዝገብር ዘሎት ናይ ዓዳናይ ወርቂ ዝገብር ውጽኢት ናይቲ ዝረኣኹሞ ኣቦይ ማዕረይ እንታይ ሞ ክትገብር ብሰንኪ ሓደገኛ ኬሚካል ጥሪትካ ከድሕነና ይከኣልኩን ዝብል እዩ እዘን ትርእይዎን ዘለኹም እንስሳት ከምዚ ከብዲ ቁርፀት ሒዝዎን ወይ ከዓ ክፉኦም ማውታ ዝሞታ ትርእይዎን ዘለኹም ብጥሜት ኣይኮነን ብስእነት ሰዓር ኣይኮነን ብዝብላዕ ሲኢነን ኣይኮነን ማለት እዩ ታያን ዝኾና ዘለዋ ኣይፍለጥን ኬሚካል ታይ ዝገብረን ዘሎ ናብ ምንታይ ዓይነት ኩነታት ቀይርዎን ኣይፍለጥን ተን እንስሳት ትርእይዎን ተዘርጊሐን ይሞታ ኣለዋ ከምዚ ዓይነት ጉዳይ ዝፈጥር ዘሎ እዚ ዝረአ ነገር እዩ ተቐሪጹ ዝመጽ ዘሎ እዩ ዘይረአ ኣብ ትሕተ ከርሰ ምድሪ ኣብ ዓሳታት ኣብ ባሕሪ ኣብ ጠቕላላ እጽዋት ዝፈጥሮ ዘሎን ኣብ ነባር ኣየር ዘስዕቦ ዘሎን ብኽለት ማእለያ የብሉን ኣብቲ ጉዳይ እዚ እቲ ፖሊስ ኣይተዋፈረን ምናልባት እውን እንተተዋፊሩ ኣብ ዝተፈለየ ካሊ ዋላ ብንጹህ ሰላማዊ ሰልፊ ዝገብሩ ክኾኑ ይኽእሉ እዮም ንዕኦም ኣብ ምእሳር ገለገለ እኳ ይሕሽ ቶሎ ፈጢኑ እዩ ዝመጽእ ናይ ትግራይ ፖሊስ ኣብ ከምዚ ጉዳይ ኣብዚ ጉዳይ እዚ የለን ዲ ፖሊስ እንታይ ይስርሑ እንታይ ክገብር ዝግባእ ቻይናዊ 50 ሓራይ ንቐጽል ሕጂ ናብዚ ጉዳይ እንስሳ ምን ተሸጡ ይኻና ሓደ ቻይና ካምፓኒ ኢልኩ ምንም ይውጸላ ገለ ይውጸላ ኣይፈሓረ ታጎቦ ተኸባብታት ፍለጥ ከም ዘሎ ታጎቦ 50 ሚልዮን ይሸጣ ማለት እዩ ንዓይ ዝፀውዑ ኣሜሪካ ሰሃፍት ኣሎ ትግራይ ደቂ ጀነራላት ኣሎ ንፈልጦም ኣብኡ ዘሎ ኣነ ክሳብ ሕጂ ካብ ዝገርመኒ ዘሎ ዕላል ወይ ከዓ ወግዒ ንሕና ንፈልጦም ሰባት ኣለውና ኣብኡ ኣለዉ ንሕና ንፈልጦም እዩ ታ ገብረላ ናትካ ፍልጠት ምፍላጥካን ዘይምፍላጥካ ንስታይ ገብረለና ዓና ታይ ወቕጠልና እዩ ትፈልጦም ድሕር ዳ ኮይንካ ናይ ብሓቂ ዓዲ ዘብርሱ ምህላዎም ብሓቂ ዝስምዕካ ድሕር ዳ ኮይኑ ትፈልጦም እንተኮይንካ ዘይትዛረብ ደቂ ከለ ከምዚ ገይሮም ዓዲ ይርብሽ ኣለዉ ዘይትብል ነቲ ህዝቢ ዘይትዛረቦ ንፈልጦም ኢና ንሕና ታይ ሞ ንስኻ ፈለጥካ መፈለጥካ እንታኸውን ዝብላዕ ጥጥቆ ዲናትካስ ወይ ጽቡጦ እዩ ናትካ ምፍላጥ ነዞም ቆልዑ ነቶም ከምዚ ዝገብሩ ዘለዉ ሰባት ወት ፈልጦም ኢኻ መንዲዩ ይብል ኮሎ ንሕና በዓልትና ኢና ካባና ወጻይ ኮነ ይብለካ ኮሎ በዚ ኣድነት እንታ ዘረባ በዓላ እንዲያ እዚ ሓደ ከም ኣወንታ ክራይ ዝኽእል ተኮይኑ ኩሉ ናይ ዘይሕጋዊ ዕደና ወጻተኛታት ዘይምእታዎም እዩ ማለት ኩሉ እቲ ዘይሕጋዊ ዝበሃል ዝፍጸም በባና ምዃኑ እዩ በባና ማለት ያው ተጋሩ ምዃኑ እዩ ስለዚ ክሳብ ሕዚ እቲ ናይ ደገ ሓይሊ ብዙሕ ኣትራክት ገይሩ ዝኣተወ ኣይኮነን ግን ተማቻችውሎ ኣሎ ክባል ይከኣል ኣብ ውሽጥና ምዃኑ ግን ዘይር እቲ ገንዘብ ኣብ ትግራዋይ ኣሎት እንመን ምስመን እሺ ምሳና ለይ ትቅርሺ ዛስዋይ ካ ምንም ጸገም የብሉን ክባል ይከኣል በአንጻሩ ዋላ ሽግር እንተኾነ ግን ዝሓሸ እዩ ዝሓሸ ዝበሃል ሽግር የብሉን እዚ ኣነ ኳ ይተራእየን ዝሓሸ ሓደት ገንዘብ ምስመነሎ ዝብል ወጽቡቕ ሕቶ ክመጽ እንዲ ካልኣይ ግን ብወዲ ዓዲ እንድሕር ኮይኑ ተኸም ዝግበር ዘሎ ዝገደደባ ብውሽጢ ዓድስ ከብዲ ሃይቆርጽ እምበር እዚ ዝሓሸ ድዩ ዝገደደ እምበር ዘሎት ገንዘብ ኣብ ትግራይ ምስ ወይዘሮ ገለ ምስ ጀራል ገለ ምስ ኣቶ ገለ ምስ ኣምሳለ ገለ መን ይበሃል مسمن يزول تجنزب زورة تجنزب سب تقرأ يزول لوخ الله مسمن يزول تجنزب تمليسو كم جزء غيره بوست كسا حج مالتيو كم زي أجرات تسحق النقالة يرخوكن تمليسو كم جزء غيره شو كاب بحيل أملاخ شو الهندبت دنجت زيت حسبة شو شاين تخونه أي فلتن كم قال غيره سئلو أجات أمي انت بوليس يقولوا استراتيجيه يقولوا سيلو بعل بقى بعلو تجنزب انا نعد خطقم يلو سي تحاسيو دنجت اك جنزب اف تقرا انفست غور اندحر خيلو تقرا كوعلو اندحر دا خيلو ايوه عد راي صبويو ولا حما انت خونه مسرح ግን ستيل ولا حما انت خونه مسرح افي كوعلو انت خيلو صبويو كبالي كالي ኣብ ልዕሊ ህዝብና ዝወርድ ዘሎ መጮይቲ ዓመጽ ጉሕለት ዘይሕጋው ዝውር ደቂ ሰባት ወዘተ ለምቀነት ሰምዕዎ ዝቆንደኹም እዩ ብጠቕላልኡ ማለት እዩ እንታይ ይስማዕ ቀኒ እንታይ ኢልኩም እዚ ኣሎ ኣብ ትግራይ የዛንስ ብኸመይ ፈራርሕለሉ ማዓንት ስደድሎ የዛንስ ወይጃ ስደድልና ኣርሲ ወይፀሪናኒና ምንቲ ንገዛ መርስኒ እዚ ሊብያ ከይመስለኩም ኣብ ማእኸል ትግራይ እዩ ጨውዮም 2 ሚልዮን ሓቲቶም ከብቅዑ ቀቲሎም ትሕቲ ቢንቶ ደርብዮም ዝተባሃለ ቆልዓ እዚ
ኣዲኡን ወላዲቱን ጓል ደባጉና ወዲ ደባጉና ዝኾነ ቆልዓ ማለት ብጠቕላሉ ቢቢሲ ማእኸል ሓበሬቱ ገይሩ ቢቢሲ ትግርኛ ወፂዎ ካብቲ ዶክዩመንተሪ ዝወሰድናዮ እዩ ኣዝዩ ስምዒታዊ ዝገብር ትሕዝቶ እዩ ተባሂሉ ካብ ዝተገለጸን ናይ ብሓቂ እውን ስምዒታዊ ካብ ዝገብሩ ሓደ ፍጻመታት እዩ ህፃን ቆልዓ ትሪእዎ ዘለኹም በጊዕ ምስ ሓራዲኣ ትውዕል ዝበሃል ከምዚ እዩ እቲ ቆልዓ ምንም ዝፈልጦ ተኣምር የብሉን ንሳቶም ይሓርድን እዮም ከምኡውን ኣይኮነን ዝመስሎ ዘሎ ማለት እዩ ይፃወት ገለ ኣነስ ብሱርኸ ሰብ ደኸ እዩ ማለት ከምዚ ዝገብር ዘሎ ሰብ ደኸ እዩ ታዩ ተልኩምን ኣነ እውን መግለጽ ስለሳን ኩሉ ሕቶ ኮይኑኒ እዩ እምበር ሰብ ከም ዘይኮነ ፈልጥ ኣለኹ ሰብ ተኮይንካ ቀዳማይ ንኣብነት ገንዘብ እውን ደሊኻ ተኮይንካ እኮ ዓይነ ኣለዎ ጸልማት ዝበሃል ከምዚ ገንዘብ ዘይረክብ ምዃኑ እንተፈሊጡ ዘለዎ መወዳእታ ወይ ከዓ ገንዘብ ካብ ዘይብሉ ሰባት እኳ ተኮይኑስ ነቲ ቆልዓ እኳ ዘይሰድ እንታይ ዓይነት ከምዚ ዝበለ ሰይጣናዊ መንፈስ እዩ ርኹስ መንፈስ እዩ ኣነ ናይ ገንዘብ ጥራሕውና ይመስለንን ቅድሚ ሕጂ እውን ተዛሪበን ነይረ ኣብ ትግራይ ዝግበሩ ዘለዉ ገለገሊኦም ገበናት ናይ ገንዘብ ናይ ምርካብ ድልየት ወይ ከዓ ወልፊ ጥራሕ ኣይኮኑን ገንዘብ ንምስራሕ ዝበሃሉን ኣይኮኑን ሓደ ጥንቃቐ ክንገብረሎም ዝግብኡና ጉዳያት ንሕና ዘይፈለጥናዮም ሸሊኾም ዝኣተዉ ከምዚ ናይ ሰይጣን ኣምልኾት ወይ ከዓ መስዋዕቲ ግዛዕ ዘቕርቡ ሰባት ገለ ዝገብርዎ ተግባራት እውን ዝገብሩ ሰባት ስለ ዘለዉ ማለት እዩ ንኣብነት ምንም ተይገበረቶ እናሃለወት ሓሪዱ ቀቲልዋ ኸይዱ ሽጉርቲ የብልናን ኢላቶ ከምዚ ገይርዋ ኸይዱ ገለገለ ዝበሃል ወግዕታት ኣለዉ ሒዚኦም ሸተኽ መተኽ ወግዕታት እዮም ዝመስሉ ናብ ቅትለታ የብፅሑ እንተገደደ ኣናዳት ክትከውን ትኽእል ውዒዋ ካልእ ዘረባ ውዒያቶ ካልእ ዘረባ ክኸውን ይኽእል ከምዚ ዝገብርዎ ዘለዉ ተግባራት ግን ሕጂ እውን ከይዱ ኣዝዩ ብጣዕሚ ሓደገኛ ዝኾነ መንገዲ እዩ መንገዲ ደልሃመት እዩ መንገዲ ጸልማት እዩ ከምዚ ትገብሩ ዘለኹም ሰባት ድማ ብሓፂር ሕፅረ ቢለ ዝንገረኩ ክትርከቡ እንተለኹም ኣዝዩ ብጣዕሚ ከቢድ እዩ ዓለም ለኻዊ ገበን እዩ ናብ ሂውማን ትራፊኪንግ ማለት እንድሕር ዳኣ ሰብ ሰሪቕካ ወይ ከዓ ሓንቲ ዓዲ ተኸሳትካ ኣብ ዝኾነ ይኹን ዓዲ ኸይድካ ዕቑባ ተሓተት እውን ዘይትኽእለሉ ገበን እዩ ዓለም ለኻዊ ገበናት ዝበሃሉ ኣለዉ እዮም ጥንቃቐ ምግባር ብጣዕሚ ኣድላይ እዩ መንእሰይ ኮይንካ ከምዚ ዓይነት ስራሕ ካብ ትሰርሕ ብዙሕ ናይ ዓይነት ናይ ስራሕ መማረፅታት ኣለዉ ክትደክም ኢኻ ክትለፍዕ ኢኻ ኦፍ ኮርስ ብሓንቲ ግዜ ክትፍትም ትደሊ ኣለኻ እዚ ካሊእ ነቲ ገበን ዝውስኽ ማለት እዩ ፕሮቮካቲቭ ዝኾነ መንገዲ ከዓ እዚ እዩ ትሪእዎ ኣለኹም ንኣብነት ሓደ መንእሰይ እቲ ሓደ ጨውዩ ሰብ ቀቲሉ ኣይርከብን ኣይተሓዝ እቲ ሓደ ከዓ ሰሪሕ ክበልዕ እየ ዝበለ እዩ ሰሪሕ ክበልዕ ማለት እቲ ናይ ማሕበራዊ ሚድያ ስራሕ ናይ ቲክቶክ ናይ ዩቲዩብ ገለገለ ዝሓሸ ንእሽትለይ ኢንቨስትመንት ወይ ከዓ ወፃኢ ጌርካ ዝስራሕ ስራሕ ክኸውን ስለ ዝኽእል ወይ ድማ እቲ ሕጂ ግዜ ዝጠልቦ ስራሕ ስለ ዝኾነ ክእለተለኒ ኢሉ ነታ ትምህርቱ መሰረት ገይሩ ዝመንእሰይ ክቐርፅ እንትብል ተሎ ኣውት ኦፍ ኖዌር መፂኦም ዝሲሎም ዞም ትሪእዎም ዘለኹም ሰባት ትሪእዎም ኣለኹም ዶ ነቲ መንእሰይ ከመይ ገይሮም ከም ዘጋፍዕዎ ድማ ርዩ ሕጂ ንኣብነት እዚ ርዩ እቲ መንእሰይ እቲ ሓደ ነዚ ረኣይዎ ፍትሒ ማለት እየ ነዚ ረኣይዎ ነቲ ካሊእ ቀቲሉን ዓሚፁን ዝበልዕ ዘሎ ሰብ ከዓ ረኣይዎ ብስሩ ሓደጋ እዩ ክልቲኡ ስራሕ ዘለ ባዕሰ እዚ ሕጋዊ ኮይኑ ብሕግ ዘይጥዮን እንታይ ትሰርለይ تحسدوا نشات يحسوا ጭንቅላት ለነ ማገር يحسب አምደስታ ይሐስብ ما انت ስራህ ይልካል هاي سرح يدك ስራህ ይልካል قريصه ما كثير كاري هاي قريصه ما حزب تقرص هذي ኣይ ቀድም ኢለ ዳርኣኹ ነቲ ቪድዮ እውን ኣነ ብጣዕሚ እየ ተገሪም ህዝቢ ዲኻ ንምንታይ ካ ህዝቢ ትቐርጽ እዩ ዝብሎ ክልተ ሰብ እዮም ሓደ ህዝቢ ኣይኮኑን ካልኣይ ከዓ ናይ ህዝባዊ ትካል እንድሕር ዳ ኮይኑ ምናልባት እሞ ምስጢራዊ ትካል ወይ ከዓ ብምስጢር ዝስራሕ ኤክስፖዝ ዘይግበር ነገር ዘሎ ተኮይኑ እቲ ቦታ እዚ ንምቕራጽ ኣይተፈቐደን ብኣግባቡ ነቲ መንእሰይ ምርዳእ ካልኣይ ከዓ እቲ መንእሰይ እውን እሽለይ ናሃረላቶ ኣብዚኣ ሕጂ ዘይትካሓድ ከረድኦም እዩ ዘሎ ማለት ቲክቶክ ታይ ማለት ምዃኑ ኣይክፈልጡን እዮም ዩቲዩብ ታይ ማለት ምዃኑ ዘይክፈልጡ ይኽእሉ እዮም ሓልዮም ንሳቶም ብተመሳሳሊ እንጀራ ዘእትውላን ዝረኽቡላን እያ ከምዚ ኤክስፖዝ ዝገብራ ዘሎ ነታ ቦታ ዘቃልዓ ዘሎ ንሓደጋ ትመስሎም ትኽእል እያ ኣብዚ ሕጂ ክልቲኦም ጥንቃቐ ክገብሩ ነይርዎም ካብ ስምዒት ወፃእ ብዝኾነ እሞ ከምዚ ትሪእዎ ዘለኹም ቶም ሰባት ሕጂ ግን ክገብሩ ነይርዎም እምበር ክተሓዙ እዩ ዘሎ ኤንዌይስ ቶም ከምዚ ገይሮም ነቲ መንእሰይ ዘጋፍዕዎ ዘለዉ ተቐሪፁ ይርአ ኣሎ ከሲሱ ምስክር እዩ ባዕልቲ ቪድዮ ስለዚ ከሲሱ ተረኺቦም ማለት እዩ ክእሰሩ እዩ ዘለዎም እዞም ሰባት እዚኣቶም መሰልኒ ሓደ ሰብ ስለ ዝገሃሱ ማለት እዩ ኣይወቕዖምን ኣይበሎምን ተዛሪብዎም እዩ ስለዚ ንሳቶም ንምንታይ ትቐርፀና ኣለኻ ኢሎም እዮም ወቂዖሞ ማለት እዩ ክእሰሩ እዩ ዘለዎም ትክክለኛ እንተኮይኑ ክእሰሩ እዩ ዘለዎም እዚኦም ማለት እዩ ንዓለይ እኮ ዘረፅ ነይረ هاي تقرصنا ንዓለይ ቅረፅ ነይረ ቆለት ማዓተት هاي لك شيء هاي لك تمالي እዚያስ ታይ ፀገማ እሞ ታይ ፀገማ قرص لك هذا مقدا منقد زي መንገዳ መንገዲ ፀሊቅ ኤንዌይስ ህዝቢ ትቐርፀለኻ እዩ ነይሩ መጀመርታ ህዝቢ ትቐርፀለኻ እዩ ነይሩ ብስሩ ከይቀርፁ እዮም ዘይደለይዎ ህዝቢ ትቐርፀለኻ እዮም ኢሎም ብክልተ ሰባት እዮም ዘሎ ህዝቢ ዝበሃል የለ ናብቲ ከባቢ ካልኣይ ከዓ መንገዳ መንገድን መን ቅረፁ ኢሉካ እዩ ተቐፂሉ ዘሎ ማለት እዩ ያው ነቲ ሕጊ እውን ንባዕሎም እንታይ እዩ ዝበሃል ብደንብ ጌርና ንክንርድኦ ብዝብል እዩ تقرص ታይ ፀገሙ من قرص لك بعرسي كي تقرص قرص حزونا انا قرص والحزب
قرص وحزي الشي قرص لما هزي الشي قرص الشهيد حزون قرص يا مالك كيد موش ندقرص الشي أطيب أيتفين أطيب أيتفين يسرك واحد كلا أيتفين كلا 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 أيتفين እዞም ከምዚ ዝገብሩ ዘለዉ መናእሰይ ወይ ከዓ ከምዚ ዝገብሩ ዘለዉ ዝሰርሑ ዘለዉ ናይ ስራሕ ሰብዕዮ ባህልቲ ናይ ሓለዋ ናይ ፀጥታ ኣኽበርቲ ኢና ዝብሉ ዘለዉ ኣካላት ኣብቲ ሰላማዊ ሰሪሑ ክበልዕ ዝኽእል ሰብ እንድሕር ዳ ከምዚ ዓይነት ግፍዒ ዘውርድሉ እንተኮይኖም እሞ ነቶም ሰሪቆምን ዓሚፆምን ዝበልዑ ዘለዉ ሰባት ድማ መንገዲ ዝኸፍትሎም እንድሕር ዳ ኮይኖም ሽልማት እዮም እዚኦም እዮም ሽልማት መን እዩ ከምዚ ገይሮም ነቶም መናእሰይ እንድሕር ዳ ኢሉ ዝኾነ ሰብ ክሓትት ተኽኢሉ እታ ኮይኖም እዮም ቶም መናእሰይ ዝብል ንምንታይ ዝብል ሕቶቶ መፂልካ ናይ እዚኦም ኢኻ ትርኢ እንሆ እቲ ብሰላማዊ መንገዲ ክሰርሕ ዝኽእል መንእሰይ ከይሰርሕን ዕንቅፋት ኮይኖም ንኸየስርሕዎ ዝኽእሉን ከምዚ ዝበሉ ሰባት ስለ ዘለዉ እዩ ቀሊል መልሲ ማለት እዩ ፍለካ ሕወሓት ስለ ዝተበላሸየ ኣዝዩ ስለ ዝተበላሸየ ካብቲ ፅኢትና ንላዕሊ ኣዝዩ ስለ ዝተበላሸየ ካብቲ ፅኢቱ ንላዕሊ ኣዝዩ ስለ ዝተበላሸወ እዩ ቅድሚ ሕጂ ተበላሽዩ ምዃኑ ክበላሾ ከም ዝኽእል እውን ይፈልጥ ብልሹው ኮይኑ እናሃለወ እዩ ክድግፎ ወይ ከዓ ንዕኡ ካድረ ኮይኑ ክሰርሕን መወዳእታ ሽንጡ ገቲሩ ክማጎትን ዝደሊ ማለት እዩ ብኣውሩ ይፈልጥ እዩ ሕጂ ከዓ እንታይ ዝገብር ዘሎ መማረፂ ዘየብሉ ብሕት መማረፂ እዩ ብዝብል ኔጋቲቭ ኣድቨርታይዝመንት ዝበሃል ኣሎ ሕማቕ ኣምሲልካ ትጅምሮ እሞ ዳሕራይ ፈሊጥ ገለ ትብሎ ዓይነት ማለት እዩ ከምኡ እዩ ዝነገረና እዚ ካብቶም ሓደ ተመወልቲ ወይ ከዓ ተኸፈልቲ ባዕሉ ስለ ዝኾነ ምንም ፀገም የብሉን ቅንዕና ወፂዋ ይፈልጥን ብመሰረቱ ማለት እዩ ቅንዕንኡ ስለ ዝተባላሸወ እዩ ዳሕራይ ግን ዘይንሱ ካሊእ ውድብ ይብላን ይብለካ ወዲቁ ዓይሙ ዘሎ እዩ ዝብሎ ኣነ ሞይቱ ተቐቢሩ ዘሎ እዩ ዝብል በቃ ምንም ካብ ኣክሽን ዝበሃል ነገር ዘይብሉ ሕጋውነትን ክኸብር ዘይከኣለ መስረቱ ሕጊ እውን ነቲ ቦታ ብትኽክል ናብቲ ዝደለ ቦታ ዘየብፅሐ መወዳእቱ ብፋልሴቶ ዝተሰዓረ እዩ ውፅኢቱ ልፍዓተይ ተስፋታይ እዩ ነዚ ጉዳይ እዚ ንእሽትለይ ማለት እዩ ዝኸሓሎን ዝሰኣሎን ኣፀብቕ ኣቢሉ ክብሪ ዘትሕዞ ደቂሶም ስለ ዘሎ እዮም ስለዚ ዒሙ እዮም ካብኡ ተሲኦም ክሓርሱ ይኽእሉ እዮም ዝብል እዩ ምክንያቱ ተፀሚዱ እዩ ንሳያትር ብዕራይ ንእሽትለይ የዒሙ እሞ ካብኡ ብድሕሪኡ ተሲኡ ይፅመድ ቀፂላ ዘላ ስራሕ ንሳ ስለ ዝኾነት ንሳያትር ዶ ዘላ ትግራይ ከም ምዕሩይ ዓይነት ናይ ፖለቲካ ስርዓት ከም ዘሎ ምሲልካ ናይ ፖለቲካ ሓርያታት ናይ ፖለቲካ ብፌ ኣብ ምምራቕ ዝተሸመመ ልሂቂ የባህላይ ትሪኦሉ ዘሕዝን ግዜ እዩ ዘሎ ሕዚ ኣዝዩ መሰንበዲ መሕዘን ግዜ እዩ ዘሎ ኣብ ትግራይ ኣብይ ኣሕመድ ዘይፈቕዶ ናይ ሚድያ ኣጠቓቕማ ናይ ምዝራብ መሰላት ናይ ገበን ፍጻመታት ንርኢ ኣለና ሕዚ ሕጂ ኣብዚ ሓንቲ ኮር ሓሳብ የልዒሉ ዘሎ ታ ዶክተር ኣብይ ኣሕመድ ንምንታይ ኣልዒልዎ ማለት እዩ ንሱ ዋላ ንባዕሉ ዘይፈቕዶ ኣባና ፍቑድ እዩ ዝብል ዘሎ ማለት ሚድያ ማለት ጥቕሙ እንታይ ማለት ክኸውን ከም ዝኽእል በዓል ሚድያ እዩ እምበር ጥቕምን ሚድያ ኣፍልጦን ሚድያ ብርሃነ ወይ ከዓ ልፍዓተይ ተስፋ የብሉ ሚድያ ዝፈልጥ ሰብ እንድሕር ዳ ኮይኑ ወይ ከዓ ናይ ፕሬስ ፍሪደም ዝፈልጥ ሰብ እንድሕር ዳ ኮይኑ ፕሬስ ፍሪደም ማለት ካብቶም ወሰንቲ ዝበሃሉ ሰለስተ እንኮ ስራሕቲ ዝሰርሖም ሓደ ቼክ ኤንድ ባላንስ እዩ ምቁፅፃር እዩ እንታይ ማለት እዩ ብልሽው ኣሰራርሓ ግዕዚ እና ኣብ ውሽጢ ዓዲ ዝግበር ምጥፍፋእ ኢንቨስቲጌቲቭ ብዝኾነ መንገዲ ብፍላይ ድማ ካብ መንግስትን ካብ ሰበስልጣን ኦቶሪቲ ካብ ናታቶም ፅዕንቶን ጣልቃ ገብነት ወይ ከዓ ኢድ ኣታውነት ወፃእ ኮይኑ ክሰርሕ ዝግብኦ ሓደ ፍሪደም ኦፍ ፕሬስ ካብ ዝበሃል መሰል ዝተዋህቦ ሚድያ እዩ ክሰርሕ ዝኽእል ማለት እዩ ሚድያ ኢዝ ፓወር ሎሚ ዘመነ ሓበሬታ እዩ 21 ክፍለ ዘበን እዩ ዳታ ይሽየጥ ዳታ ይልወጥ ካልእ ስራሕ ይስራሕን ዘሎ ስለዚ ሓበሬታ ብጣዕሚ ወሳኒ ዝበሃል እዩ መበል ሳልሳይ ከዓ ኢንቨስቲጌቲቭ ዝኾነ ዓቕሚ ኣለዎ ተዛሪበ እየ ማለት ቼክ ኤንድ ባላንስ ኣይኮነን ኢንቨስቲጌት ንምግባርን ብልሽው ኣሰራርሓን ኣረጋጊፁ ብዝግባእ ንህዝቢ ወይ ከዓ ነቲ ፓብሊክ ክገልጽ ዝኽእል እዩ መበል ሳልሳይ ናይ ውልቀ ሰባት ኦፒንየን ሓደ በዓል ሚድያ ኦፒንየኑ ክዛረብ ይኽእል ኦፒንየኑ ንኻልኦት ሰባት ክሳብ ዘይተንከፈ ናይ ባዕሉ ውልቀ ርእይቶ ከም ሓሳብ ከቕርብ ይኽእል ክዛረብ ይኽእል ጽሩይ ዝኾነ ምዕሩይ ዝኾነ ምእኹል ዝኾነ ፍትሓዊ ዝኾነ ሓበሬታ ድማ ህዝቢ ብዘይ ዝኾነ ይኹን ኣድልዎ ክረክብ ብፍላይ ድማ
مالتيو كم بعل نتجري أمثلا كده محجي بتعمل مارجنال لايزر زخونا ويك أف زتقوانيان قدات زخونا بوتاتات ويك أنا أشتغل زخون جروبات موزت حاسيو دمس خونهم زغل ولك أسب سلازي يلا بميديا أي دمس مسمع سلازي زي ناي ميديا تقمي لفعتي ويك برهانة مس أول سعيدة بصم دول الأوان تجري كونهم رزق أو مناسبات مجمرتها بخمين أفهم كنا تحزوم يلوم أبتنا دوب كلتين عدتات زجوروا على مللس سمعهم ما نحرد أخوينكم أقريوا ما نيرميهم سلازي شعو مدن قبر سلاسي تكون الله قلت هيكون الله قل زبل أزي مالت مجمرتها from day one كجمرو تلو تصمدو زبح الحسابهم كجمرو خلو بميديا غيروم أتاك جورونا نزفتونو أكلات يكون حيلتها ناي ميديا نجارات بملؤم تخيلنا أجندة نهبوم نتا أجندة نسو بعلون قلب قال استزاروا يافتو فيديو مالتي أجندة نهبوم مو نعو سيت غيرنا مسابنا يوم نعو أساسيو نحنا خالي سرحنا نسرح مبل كلايك أنت زي كيلنا جام نجبروم بمنجست مالتيو ويك أبستفعلوا عقمتاتن تقمتاتن مودعتاون نحرد بلوس سرحنا مون تتعويتنا نتوم كم زي غيروم بميديا زمقوتنا ناي محبرسب كفالات نبارروم نأسروم نقتلهم وزت زبليو حجون لفعته تاع يزارب زلو تا ميديا تتقيمو ميديا كم زيد اللي يزارب اركيميديس زبال ليرو حدا سبعيسي نحرد اطو زلو مريت تيكو منس مريت كنقنقاي بفالكرم ويك عملك غيره غله زبل ابهلا نيرو ميديا تتقيمون ميديا زعفن سب ناي مجمرتا غزي لفعته تسفاي مالتي تفلطو زلكم زي وانا شرحناتون تنكول زي كل يصقمات بسنكي ناي حوحات رموسنت ويك عطرقاشنت التفتر اي وطر حدا ناي تግራይ ፖለቲካዊ ኩነታት ተሓታት እውን ሕወሓት ምዃኑ ኩላትና ንፈልጥ ሓቂ ወይን ግን ካብ ሕወሓት ዝሐሸ ኻሊ ፖለቲካዊ ውዳበ ስለ ዘይረኸብና ስቲል ዘለና ምርጫ ንሕወሓት ጥራሕ ምዃኑ ንፈልጥ ኢና ምኽንያት أو حاجة أرقاش يوزدكسا يوزترمسا يو كل نجار زواصح مسبلنا مودعته سلازي كوينو جن بزبل متحازي عنكس كابو وصع مرج أسلازي بلنا حجون حلن لبهم كم زي زوال السبات كل جزء أبتا نايوان برسلتانن اتانا مرج أجزء تاريجولار إن بريدك إلكشن تبالك وننت تحساسبهم تسكريت بالوت بمستقرا أجباب يونيفرسال سفريج بس حساب تمزجيو حلف لا جل أزي كل حسابات عوشت يلن عوشت زل حساب من بخمجيرو ناي مرج صندوق ويك ساتون سبيرو ورقة كيرو كارد لويتو سعيرو دقو زلعلى دمس يركبيو زي ناتنا طرح يكونن نايس تفلالي حيالات زبالاني عالمنا أكالاتن أسرار حنديو مالت بوليتيكا نحر كوينو قصرت سلازغونا مالتي جن ولا خم أخوينسي أنا يفلت إيه أنا جن زحشكو أنا جركم سألكها أنا جنت زحشكو سبيه يلكا كواس تعينا جريت الزاربين تتكبر كاس من البات behind the scenes سلازغونا زي كن رن غيلنا حق المزرعة تزرع خوالا خطعيبول نديو ما خطعو كويزون أبز حزوان بتشبط قناتات انتسلا وكينات انتسنا من لمعات نهزب اللعيل هو فرزخل ودو حتى راح سلازغونا مالك زلنا حريا نسيو كويننا زل حزي صوتهم حزب حراي سليت أنا قلت في أدفرتايزمنت الساعة بحد حريانا نص سلازغونا زبديو تاريخ أيو نسخة مسؤو انت سناب كينات انت سناب لمعاتيلكا كلتا من قدت أطاق كتبل تغيل حريا هزبي حريا منئسي حدا سلاميو كال أي لمعاتيو سالساي عبيتيو مغنياتو انت سناب لمعات انت سناب كينات اندحريلكا ما انت من قدي حمس عدل للنيا خاتبل دحر حمسة متفاقن اتسترف حمسة تسقيني نبر مالتها يكون كيناتيلكا نابدة تمريتكا بزيرو يخاتوص 50% ترفكا مالتها يكون لمعاتيلكا انت تريفكا دما ويك انا لمعات من قد خان تزازيو 100% عوتي زلكا سلازي حمسة زلكا مسؤولي سمعك خلت من قد قال لك أمبر تخوينات تأتي خياس 0 يورو بحيتو تأتي أيردك كان يزول تكالكوليشن بخمي من قد حاصر حد اللي خمالتيو تلازي سأجم على لك أيو مسارة أو سأجم يزل لك لفعتي مسارة أو سأجم كابزلهم سبات حد مسارة أو سأجم نيت حساس بات سأجم يكونن زلوا نايزي من باب سأجم يكونن زلوا زربات أو يخا بزت فليه من قدي طوعي مثل كان يمغرب سأجمي جرايز فتسام زلوا استفلا على يجوانات نايسو متشويتي مقتلتي هانجي سقيل زمت أيقونة exactly حجي نتقداي زي أبتقراي سأجم هالو أبتقراي بلشوا سرار حلو مو نعريو بزبل من قد يكون نكعريو دليو لفعتي تسفات أهجبرو دليو تسأجم كم زلوا هالو أمينو اللي فلتو إيه جن أنت خونه سقيلو زمت أيقونن تايدا بقدامه وحيل زمت أيو ولا ود تقراي يكون نسرق زلوا حراي إيش منجستسي ما خلاي منجست نبل أبتقراي سلام كوينا خيت الرئة ويكا تربش زلا خلل أمسيلو خريئة ويكا أنا حما أصرحتي بوتا كم تمثل جيرو خريئة وحد كي يمرح دليوسي إذا يخلو جيرو نبل أتولع أو يزوصل زول السب كماني دحر حقها خوينكا طريق اندحر كوينكا ويكا نتوم تتحسبات كانوا على انت عين سكون توصيل كلهم دحا نزيس اي رخب كون لك كوت شفت غيرها صقم يقول قدم حجه تتحسبات دلو ان
እንታይ ዓይነት ስጉምቲ ተወሲድዎም እቲ ወርቂ ዝሓጽብ ዘሎ መን እዩ ኣነ ይፈልጥ የወዲ ጀነራላት ሞሊኦም ኣሎ እንትብለካ ተሎ መን እዩ ስለዚ ከምዚ ዝገብር ሕጋዊ ኣካል ጸጥታ ተዋፊሩ ዘይሓዞሲ ንደገ ወሲድካስ ኣብ ደገ ዘሎ ጸገምና ክፈትሑልና እዮም ትብል ዓዶም ይቆንዕለው ሓቅን ምዝራብ ማለት እዩ ተንሕና ንነብረሉ ዘለና ከባቢታት ክኸውን ይኽእል ካልኦት ከባቢታት ክኸውን ይኽእል ዓድታት ሃገራት ይቀንዓየን ዘሎ ሓይ ምዕባለ ዝመጽ ዘሎ ኣብ ዓድና እዩ ጥራሕ ርሙስ ከምዚ ዓይነት ትኺት ዝተመልኦን ሸለልትነት ጥራሕ ዘይኮነስ ሸፈጥውን ስለ ዘሎ ከምዚ ከማኹም ዝኣመሰሉ ሰባት ነቲ ጸገምና በዚ ጸፊዖም ኣይ በዚ ካልእ ውዒ ካይሎም ዝነግሩ ወይ ከዓ ዛረቡ ሰባት ስለ ዘለው እዩ ችግር ከምዚ ኮይኑ ማለት እዩ ሕዚ ዘሎ ፖለቲካዊ ኩነታት ትግራይ ኣዝዩ ንምትሕልላኽ ሰራዊት ትግራይ ካብ ህዝቡ ንኽንጸል ዓቕሙ ከም ዘይብሉ መሲሉ ንኽረአ ተስፍኡ መንሚኑ ንኽበታተን ከምኡ እውን ህወሓት ካብቲ ዘሎ ዓይምሉ ዘሎ ምዕያብ ንኸይትስእ ሓራይ እዚኦም ኩለን ተንዝበልካየን ሓቂ ኮይነን ናይ ሸፈጥ ዘረባታትካ ግን ክሳብ ሕጂ ኣይተወዳእን ባዕለን እየን ዓይሙ እዩ ካትብል ይሰርሕሎ ፋንክሽናሊ ግን ኤሊትል ቢት ዲስኤብልድ ኮይኑ ማለት ኣይከኣለን ኢንኬፓብል ኮይኑ ጥራሕ እኮ ኣይኮነን ሃንዲኬፕድ ኮይኑ ዘሎ በቃ ክሰርሕ ኣይከኣለን ዘሎ በቃ ጎቲሙ እዩ ተይለካስ ሕጂ ተኣኻ ክትብል ንስኻ መሊስካ ከም እዩ ናይ ካድረ ነገር ጸገም እዩ ሕጂ ኣብዚ መምህር በየነ ውፉይ ዓብይ መልእኽቲ ይሕሊፉ ዓለት ተጀሚሩ ዘሎ ዲፕሎማሲ ብዙሓት ሰባት ከይዶም ክኾኑ ይኽእሉ እዮም ሽግርና ክሳብ ዘይተወደአ ኣነ እውን ንሕና እውን ከይድና እንድሕር ዘይፈፂምና እስኻትኩም ብሎም መንገዲ ክትኣትዉ ኢኹም ፅባሕ ቅድመና ዝነበሩ ኣይገበሩ ከይድና ኣለና ንሕና እንድሕር ንሕና ዘይገርና እስኻትኩም ክመፁ ኢኹም ፅባሕ ስለዘይተገብረ ኢና ኣብኡ ዘለና ሕዋትና ስለንፀልእ ቅድመና ዝኸዱ ኣንጻሮም ስለ ዝኾንና ገለ ይኮን ኣይተገበን ኣይተወደአን ንኣምን ኣለና ስለዘይወድእዎ እንደገና ክንከይድ ተገዲድና ስለዚ ሕጂ ንሕና እውን ድሕር ዘይገርናዮ بس عالم لخوا من قد سلزقنا كالي تيمون بو خحلف نقدن سلز قدامي دبلوماسي كلا يقطب نزل تكالات تجيكون قطبان دحر زي هانيسكا حيل خافر قدس حيل خافر دمري لكم كذا درجه معناته علمون العلكايه زلو حسب الزواج دغاف الله واشنطن زحفنا زلو اوكي رجم سنجت بلا الله هو كم زي غباي غبر حدا كنتم موصو توكلوا غلا يقولنا حق ازي حسوت تنغركم هما يقولنا زبلنا سبي اوروبا حبرت كيده حبرت غبر يقول كندا بارلمنت قيدنا هنا سويدش بارلمنت قيدنا هنا ابي اثيوبيا بزحات امباسطات رخيبنا هنا اي تحزلوا اذا محواتنا قيمنا زنبرو حبورو تباهلنا مونعو حدا كنكم مصيلو مناز بهذا نبر انا اسمعكم ده نعم كفشل لكم اي سمعكم داويت الله انتي راي ملونا اذا ورقه تقريبكم مزلكم بزباو دغاف الله ولو شرف كيف قال لك طريق تدغاف ናይ ውፊ ዘረባሲ ክነጠቃላሞ ታ ቪዲዮውን ንውሕ ስለ ዝበለት በዚ ክነጠቃላ ኢና ማለት እዩ ታይ ዝብል ዘሎ ብዙሓት ናይ ኢኮኖሚ ናይ ዲፕሎማሲ ስራሕታት ወይ ከዓ ቁጠባና ሃንጾሎ ዘለና እዋን ብዙሓት ሰባት ምስኦም ክንሰርሕ ዋላ ንዑ ምሳና ተኣከቡ ኢሎም ተወከልትኹም ኣምጽኡ ምሳና ተኣከቡ ዋላ እኳ ተዘይበሉና ግን ሓደ ሕቶታት ክሓቱና ጀሚሮም ኣለዉ ንሱ ከዓ ህዝባዊ ድጋፍን ቅቡልነትን ኣለኩም ድዩ እቲ ፍቃድስ ተዋሂብኩም ዲ ካብ ህዝቢ ይብሉና ኣለዉ ንዓናይ ምሳና ክትሪኦ ንብሎም ኣለና እንድሕር ዳኣ መጽኦም ምናልባት ቅቡልነትና እንተሪኦም ወይ ንዕኹብልና ይኾኑ ዘይክቡልና ይኽእሉ ግን ካብዚ ዝጅምር ቁጠባዊ ዓቕምና ክነድልድለና ትብል እያ ታዘረባ ማለት እዩ መሰረታዊ ነገር ይቁጠባ ንኹሉ ነገር ናይ ሎም ዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ፀፅቡቅ ይስምዐና ሻው ደሓና ቀኒዩታ ጉድ ላይት ደሓና ሕድርታ ሓዋተይ ማለት እዩ